ረቡዕ 7 ሓምለ እዩ። ኣብቲ ሓያል ጻዕሪ ንሓምላይ ወፍሪ ዝብል ቴማ ዝተወደበ ክረምታዊ ማእቶት ተምሃሮ ብደረጃ ሃገር ተበጊሱ ኣሎ። ኣብዚ መደብ እዚ 24,000 ተምሃሮን 1,000 መምሃራንን ሰብ ሞያ ሕርሻን ዝሳተፍዎ ኮይኖም፣ ካብ ሎሚ 7 ሓምለ ክሳብ 15 ነሓሰ ከም ዝቕጽል ካብ ሚኒስትሪ ትምህርቲ ዝተረኽበ ሓበሬታ የረጋግጽ። እዚ ወፍሪ እዚ ዕዉት ንኽኸውን ናይ ነፍሲ ወከፍ ተምሃሮ የሕዋትና ዝዋፈርሉን ትካላት መንግስትን ውልቀ ትካላትን ምትሕብባር ቀንድን ወሳንን ምዃኑ ክስመረሉ የድሊ። ተምሃሮ ዕዉት ስራሕ ፈጺሞም ብረሃጾምን ብጉልበቶምን ኣብ ነፍሲ ወከፍ ዝተዋፈሩላ ቦታ ኣሰሮም ገዲፎም ናብ መደብ ትምህርቶም ንኽምለሱ ኣብ ጎኖም ደው ምባል ነተባብዓዮም። ኣብዚ ዓመት እዚ ሚኒስትሪ ትምህርቲ ንምዕዋት ሸቶታት ሓያል ጻዕሪ ንሓምላይ ወፍሪ ነዘን ዝስዕባ ነጥብታት ቀሪቡ ኣሎ። ቀዳማይ፣ ኣብ ናይ ሎሚ ዓመት ክራማት ድሕሪ ምዕጻው ኣብያተ ትምህርቲ ኣብ ኩለን ዞባታት ኣስታት 24,000 ተምሃሮ፣ 1,000 መምሃራንን ክኢላታት ምዕቃብ ሓመድን ማይን ኣወሃሃድትን ዝሳተፍዎ ማእቶት ስራሕ ተወሲኑ ኣሎ። ካልኣይ፣ ኩለን ኣብያተ ትምህርቲ ኣብ መዋእለ ህጻናት ክሳብ ላዕለዋይ ደረጃ ኣብ ዝቕጽል ናይ ዓመተ ትምህርቲ 2021-2022 ምስቲ ዝካየድ ስሩዕ ኣካዳሚያዊ ትምህርቲ ብምዝማድ፣ ኣብ ነፍሲ ወከፍ ቤት ትምህርቲ ከም ሞዴል ብግዱሳት ተምሃሮን መምሃራንን ሓምላይ ክለባት ክቖማ፣ እተን ኣቐዲመን ሓምላይ ክለባት ዝመስረታ ድማ ዝሕይላሉ መገዲ ንምፍጣር ተወጢኑ ኣሎ። ሳልሳይ፣ ነፍሲ ወከፍ ቤት ትምህርቲ ካልኣይ ደረጃ ኣብ ቀረባኣ ዝርከብ ቀላጥ ቦታ ዓመት ሙሉእ ብመንገዲ ምምሕዳር ቤት ትምህርትን ተምሃሮን ኮሚተ ወለድን ምክትታል ዝግበረሉ ንጥፈታት ከተካይድ እያ። ራብዓይ፣ እቲ መደብ ምትእስሳር መታን ክህልዎ ምስ ላዕለዋይ ኣካል ናይቲ ኮሌጅ ብምርድዳእ ተምሃሮን መምሃራንን ኮሌጃት ኣብቲ መደብ ክሳተፉ እዮም። ሓምሻይ፣ ኣብ ግዜ ሓጋይ ተምሃሮ ኣብቲ ብህዝቢ ተወዲቡ ዝካየድ ንጥፈታት ምዕቃብ ሓመድን ማይን ነቲ ስሩዕ ትምህርቶም ብዘይሃሲ መገዲ ንኸሰላስሉ ባይታ ክፍጠር እዩ። ሻድሻይ፣ ኣብተን ውሑስ ቀጽርን ናይ ማይ ምንጭን ዘለወን ኣብ ምግራብ ኣብነታውያን ዝኾና ኣብያተ ትምህርቲ ብዝወሃበን ደገፍ መሳርሒታትን ሓጸርቲ ኣስተምህሮታትን ንኣሽቱ መደበር ፈልሲ ከም ዘተኣታትዋን ምግባር ክፍተን እዩ። ሻብዓይ፣ ናብ ተምሃሮን መምሃራንን ኮሚተ ወለድን ብሓፈሽኡ ድማ ኣብቲ ሕብረተሰብ ባህሊ ምዕቃብ ኣከባቢ ንምስራጽ ቀጻሊ ጎስጓስ ዝካየደሉ መገዲ ምፍጣር፣ ምስ ኩሎም ዝምልከቶም ኣካላት መንግስቲ ብዝተወደበ መገዲ ምስራሕን መደባት ምስራዕን ክህሉ እዩ። ሻምናይ፣ ኣብ ነፍሲ ወከፍ ዓመት ምስ ምዕጻው ኣብያተ ትምህርቲ ብምትሕሓዝ ንብሉጻት ገረብቲ ኣብያተ ትምህርቲ ብዞባን ብደረጃ ሃገርን ምውድዳር ኣፍልጦ ንምሃብ ጻዕርታት ክካየድ እዩ። ነዚ ኣቐዲምና ዝገለጽናዮ ንምዕዋት ኩልና ብሓደ ህርመት ልቢ፣ ብሓደ ስጉሚ፣ ናብ ሓደ ራእይ ንምዕዋት ሓያል ጻዕሪ ንሓምላይ ወፍሪ ንበገስ እናበልኩ ናብ ዝቕጽል ትሕዝቶና ነስግረኩም።